ميزان حيلي أبزوا قرن أفريقيا ملء بملء ناب إرترا قعزو يركب إرترا بمدى دبلوماسي والتدراو تقبلتنت تستان رقاتن وفرن متحوارن أبتر زبقعات تركب أبزز حلفة سلستوارح تراي منقست إرترا أب عرفت زيهب تسمدو دبلوماسي زرب تسميدو يركب اللوم وكيلات ألوتن أقدست هاجراتن ودباتن قعزونا كتما أسمرا تتحيزمو يركبون وكلتا هاجرات سعود عرب، تشاينا، هندي، تركي، جابان، كندا، حبرت إيروبا، تكالات ودحورات هاجراتن قال خابتون بوزحات مس منقست إرترا وسان زلوو فرر ركبوا سكايد يوم مس منقست إرترا أمداي تستا عدنا تحت غرصن كالوت محبراو أقلقلوتاتن حابيروم نخسرحو دلونتوم زرقاقص يوم الزخاتن لعلي 27 عامتات نيرترا خام مدى دبلوماس عالم نمنتصالا استقبر فتنتات بوحل لكايدا شعبية حمد دبز لبسلو أقات أمتات يوم مزاز موتو سرعتات إثيوبيا بمخان إرترا نمدخامن نمسيطانن لعل قدن تران تلوان زنبرو حبرت إيروبا حجن إثيوبيا حقوب بمهاب مس منقست إرترا أوسان ركبات تتسميدو يركب الزخونتات حاد كابتين سرعت بلتقنا أسنابيدو زركب زلو قدايوم حبرت إيروبا مس إثيوبيا خينكا رابحتات كاب زباق قرن أفريقيا كوحاس كم زي يخيل أب حدا مدمدم تازبت حي يمثل اتغند مخنيتات كام أو إثيوبيا زلو سرعات المنقستن نتهاجر تتوح سنتا كالرقاق زي مخالو مخانو يحبر أبزح الجوان ناب إثيوبيا زنبرا ناي معرابو عالم تسلوان تقبلتنتن ناب إرترا قعزو يركب حانتا هاجر سلامان تتان وحسنتان كالرقاقات مكل خلا دلدل كخوين قدن يوم إرترا زيادة لليلو والتدراوي عقمتاتا أيوم والتدرا مدى إرترا أبكنغنغ زي خيل بالراخان درجان يركب بزيكات تتهاجر من رقاقات نيكم سومالين إثيوبيان سودانين كالرقاقة أون عبي قدا أبركيتو يوم بفلا من رقاق سودانين سومالين إرترا بقدامنا تتكاس هاجريام مايات بحر السودان حدقاتات كيك قلع إرترا انتاي تكبر الله سوداناويان زمسكر وزلو عبيتي حقتات يوم آمات كيحي بحر نزلو تأتاو حسنات نمر رقاقات تسألوا حيل بحر إرترا اتزعابي يوم حبرت إيروبا إرترا تأتاو حسنات مايات كيحي بحرين نمر رقاقات تقبر زلات عريز النعادي زبالة خوينو نحيل بحر إرترا زدل حاجزات نسوخن التحاور دلواتي نازبل مال اختي وأحليبهم إرترا تأتاو حسنات زواك أرنا أفريكان مايات كيح بحرن أمر رقاقات وساني تهاجر كوينات تركب إرترا حيل بحران مدلدال حدست مراخب كويناتن حدست عدك اندلي بوات تركب حيل أير إرترا حدست ولد الدرونات ناي تركي روسيان إيران عاتقوم نسامياتو زيد فرح زاتي كأيرو يركب اللوم تشاينا حبرت إيروبا سعود عرب قبطي تركن باكستانن تسأتا وحسنات مايات كيح بحرين من رقاقات مس إرترا خسرحا زوسنا هاجراتيا إذا كله تفتير زلو عدلاتنا قد أمتاتن باوروس تفترا أيكونن حزب المنقستن إرترا كبير واغاز خفل اليوم نتصر بوليستات بنات كانت أحرية ممراح متسوتا منساق أربح تسمدو متكوار قال خابتون منقست إرترا زعوتو بأتاتات يوم ኢትዮጵያን አዘርባይጃንን አሚስጥራው ተልእኾ ምህላወን ተሓቢሮም ኣብ መንጎ አዘርባይጃንን ኢትዮጵያን ኣብ ወታደራዊ መድያህ ዘተኮረ ክልቲያዊ ስምምዓት ተግባራዊ ንምግባሩ ንጥፈታት ጀመሩሉ ክልቲአን ሃገራት ዘባው ረብሓታት እስራኤል ንምርግጋጽ ሓቢረን ይሰርሓ ምህላወን ተንተንቲ ሓቢሮም አዘርባይጃን ምስ ኢትዮጵያ ኣብ ወታደራዊ መድያህ ዘተኮረ ውዕል ንምፍራም ዘኽእላ ስምምዕ ናብ ሃገራዊ ፓርላማ ምቕራባ ዝሓበረ أزر نيوز تبها مربب حبريتا ناي مكلخال قومنا إثيوبيا زمناوي نمكبارو عبيتنا متحجاز نتبتات تنديفهم مهلاوم أرديوم أبز حلف عام سلسة مراقب أذربيجان كل ما يات إرترا بمتحسن باهبتات حيل بحر إرترا أب قيداتين من بارنن أموداتا دما أوالات بسعرتات إمباس تركي أبسمرا بعلت إسران 4 مجابيت نايز حلف عامت نتعامل كقومن تحبيروني ريوم أمتا وكسكاب 3 بليون دولار نمكل خال كم تسلع التحبير أذربيجان
ኣብ ወታደራዊ ኢንዱስትሪ ሰፋሕቲ ንጥፈታት ተተግበር ምህላዋ ኣብ ዝተገለጸሉ ምስቲ ዓመታዊ ክስካብ 3.7 ቢልዮን ዶላር ወጻኢታት ኣብ ምክልኻል ከም ትስልዕ እትሕብር ኢትዮጵያ ወታደራዊ ዲፕሎማሲ ክትድልድል ኣብ ስምምዕ ምብጻሓ ይገልጽ። ዝምድና ክልቲአን ሃገራት ኣብ መቓን ሃገራዊ ረብሓ እስራኤል ኣቲኻ ክረአ ዝግባእ ምዃኑ ዝሕብሩ ተንተንቲ ክልቲአን ሃገራት ኣዘርባይጃን ወታደራዊ ዕጥቂ ናብ ኢትዮጵያ ብምቕራብ ኢትዮጵያ ድማ ተልእኾታት እስራኤልን ሕልምታት ንምስራት ዓባይ እስራኤልን ኣብ ዞባታት ቀርኒ ኣፍሪካን ቀይሕ ባሕርን ዓብዪ ስትራቴጂያዊ ተልእኾ ተጸሚደን ምህላወን ይሕበር። ኣዘርባይጃን ሓንቲ ካብተን ኣብ እስራኤል ወግዓዊ ኤምባሲ ዘይከፈታ እንክንሰን ግና ልዑል መጠን ወታደራውን ፖለቲካውን ደገፋት ካብ እስራኤል ዝረኸባ ሃገራት ዓለምና ምዃና ትሕበር። እስራኤልን ኣዘርባይጃንን ኣብ ወታደራውን ቴክኖሎጂካውን መድያት ብቐንዱ ድማ ኣብ ቁጠባዊ መድያት ከም ዝተሓጋገዛ ይፍለጥ። እስራኤል ተእትዎ ናይ ነዳዲ ጠለባት እቲ 40 ካብ ኣዘርባይጃን ሽመት እዩ። ካብ 1991 ክስካብ 2020 ኣዘርባይጃን ክስካብ 8.3 ቢልዮን ዶላር ዝዋግኡ ወታደራዊ ዕጥቅታት ካብ እስራኤል ምሽማታ ይሕበር። ኣብ መወዳእታ ናይ ዝሓለፈ ዓመት ብቐይሕ ባሕሪ ዝሓልፋ ዝነበራ መራኸብ ኣዘርባይጃን ብሓልዋ ባሕሪ ኤርትራ ምትሓዘን ይዝከር። መንግስቲ ኣዘርባይጃን ኣብቲ ፈለማ ናይዚ ዓመት ከም ዝበሎ እተን ብመትረብ ስዌጥ ዝሓልፋ ዝነበራ መራኸብ ካብ ሰሜን ናብ ደቡብ ዝጓዓዛ ዝነበራ እየን። እዘን ሕቡራት ኢማራት ዓረብ ይኸዳ ነይረን ዝተባሃላ መራኸብ ብ7 ሕዳር 2024 ብሰንኪ ዘጋጠመን ሕማቕ ኩነታት ኣየር ናብ ሉላዊ ማያት ኤርትራ ክኣትዋ ተገዲደን ክብል ሚኒስተር ጉዳያት ወጻኢ ኣዘርባይጃን ኣብ ዝሓበረሉ ምንጭታት ካብ ኤርትራ ከም ዝገለጽዎ ግና እዚ ጉጉይ ሓበሬታ ምዃኑ ኣብ እዋኑ ተሓቢሩ ነይሩ እዩ። እተን 3 መራኸብ ምስ 18 ኣባላተን معول ወታደራዊ ዕጥቂ ናብ ኢትዮጵያ እሞ ድማ ብናይ ንግዳዊ ምውህሃድ ሕቡራት ኢማራት ዓረብ ከብጽሓ ብሓይልታት ሓይሊ ባሕሪ ኤርትራ ምትሓዘን ዝሕብሩ ምንጭታት ካብ ማሕበራዊ መራኸቢታት እተን ኣቡዳቢ ኸዳ ምንባረን ዝተገለጻ 3 መራኸብ ዝነበሮ ቃፍላይ ስለምንታይ ብሓደ ይጓዓዝ ከም ዝነበረን ኣብ ሓደ እዋን ብተመሳሳሊ ኩነታት ንሉዓላዊ ማያት ኤርትራ ክጥሕስ ከም ዝተገደደን ንጹር ኣይኮነን ክብሉ ገሊጾም እዮም። ነዚ ጉዳይ ኣመልኪተን ናይ ፈለማ ርእቶ ዝሃባ ማዕከናት ዜና እስራኤል እዘን መራኸብ ናይ ኢራን ምዃነንን ኤርትራ ቀንዲ መሓዛ ኢራን ምዃናን ክጉስጉሳ ተራእየን እየን። ሚኒስትር ዜና ኤርትራ እዋኑ ኣብ ዝሃቦ መልሲ ጉዳይ መራኸብ ኣዘርባይጃን ምስ ኢራን ርክብ ከም ዘይብሉን ምስ መራኸብ ኣዘርባይጃን ኣቋሪኑ ንኤርትራ ከም መጋበርያ ኢራን ክጥቅን ዝሃቀነ ዝንቡዕ ትንታነ ማዕከን ዜና እስራኤል ብቐንድን መሰይጠኒ ተባሂሉ ብዓበይቲ ትካላት ስለያ ከም ተፈብረኸን ከም ተጋወሐን ሓቢሩ እዩ። ገለ ምንጭታት ከም ዝሕብርዎ ግና እዘን መራኸብ ሚሳኤላትን ድሮናትን ኣዘርባይጃን ናብ ኢትዮጵያ ይጓርታ ምንባረንን እስራኤልን ኢማራትን ድማ ቀንደ ወሃድቲ ናይ ዝዕድጊ ምንባሮምን ይሕብሩ። ካብ ዕለት 26 ክሳብ 28 ለካቲት ናይዚ ዓመት ናብ ኣዘርባይጃን ምብጻሕ ዝፈጸመ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ መንጎ ክልቲአን ሃገራት ድልዱል ዝምድና ምህላው ክሕብር እንከሎ ኣብ መንጎ ኣዘርባይጃንን ኢትዮጵያን ኣብ ወታደራዊ መድያት ዘተኮረ ናይ ምድግጋፍ ስምምዕ ምፍራሙ ኣይርሳዕ። ትካል ደረጃታት ኤርትራ ናይ ስራሕ መሻርክቲ ኣካላት ዝተሳተፍዎ ኣብ ስትራቴጂያዊ ምብርባር ናይቲ ትካል ንጥፈታቱን ዘተኮረ ዓውደ ዘተ ትማል 16 ሚያዝያ ኣብ ኣስመራ ኣቃኒዑ። እቲ ዓውደ ዘተ ስትራቴጂያዊ ኣበርክቶ ኣመኻሪ ኮሚቴ ደረጃታት ንምዕባይ ቀዳምነት ዝወሃቦም ጽላታት ንምልላይ ከምኡውን ምስ መደባት ሃገራዊ ልምዓት ዝሳነዩ ደረጃታት ንምዕባልን ንምኽላስን ዝሕግዙ ኣመኻርቲ ኣካላት ንምቋም ዝዓለመ እዩ። ኣብ ሚኒስትር ንግድን ኢንዱስትሪን ዋና ዳይሬክተር ክፍሊ ኢንዱስትሪያዊ ልምዓት ኣቶ ታደሰ ወልደ ዮሃንስ ኣብ ዘስማዕ ቃል ንኣገዳስነት ደረጃታት ብሓፈሻ ትካል ደረጃታት ኤርትራ ድማ ብፍላይ ብምጥቃስ ህሉ ብድሆታት ናይቲ ትካልን መሻርክቲ ኣካላትን ብኣተኩሮ ክስራሓሉ ከም ዝግባእ ኣነጺሩ። ግዝያዊ ኣካያዲ ስራሕ ትካል ደረጃታት ኤርትራ ኣቶ ኣለመርኣያ ብወገኑ ደረጃ ውህብ ኩነታት ዝለዓለ ስሩዕነት ንምትሓዝ ዝዓለመ ብልሙድን ተደጋጋምን ኣብ ጥቕሚ ንዝወዓሉ ንጥፈታት ወይ ውጽኢቶም ዝምልከት መምርሒታት ሕግታትን ባህርያትን ዝሓዘ ብናይ ሓባር ስምምዕ ዝተዳለወን
ኣፍልጦ ብዝተወሃቦ ኣካል ጸደቐን ሰነድ ምዃን ብምጥቃስ እቲ ዓውደ ዘተ እንዳግመ ውደባ ናይቲ ትካል ልዑል ኣገዳስነት ከም ዘለዎ ኣገንዚቡ ሓላፊ ክፍሊ ምድላው ደረጃታት መሃንዲስ ደበሳይ ዘብረኣብሩኽ ከዓ ኣብ ተራ ላዕለዎት ሓለፍቲ ኣብ ስርዓተ ደረጃታት ሓለፍትን ምሕደራን ቴክኒካዊ ኮሚቴ ከምኡውን ኣብ ኣማቲ መደብ ስራሕ ቴክኒካዊ ኮሚቴ 2026-2027 ዘተኮረ መግለጺ ሂቦም ኣብ ተጋጣሚ ንኣገዳስነት ደረጃታት በብጽላቱ ዘንጸባርቕ መግለጽታት ብወከልቲ ዝተፈላለያ ሚኒስትርታት ቀሪቦም ተሳተፍቲ ኣብ ዕድላትን ብድሆታትን ናይቲ መደብ ድሕሪ ዘካይድዎ ዘተ ንዝተወሰደ ተበጊሶ ብምምጓስ በብጽላቱ ዝወጽእ መምርሒታት ኣብ ሓበራዊ ስምምዕ ክስረትን ብዝተማእኸለ ኣገባብ ክስርሓሉን ከምኡውን ምስ ደረጃታት ዝተኣሳሰር ምምሕዳራዊ ቅርጺ መሰረታዊ መዋቕራዊ ተሃድሶ ክካየደሉን ንቕሓት ሕብረተሰብ ንምብራህ ክስራሕን ዝብል ርእይቶታት ሂቦም ትካል ደረጃታት ኤርትራ ኣብ 1995 ብኣዋጅ ቁጽሪ 75/1995 ዝተመስረተ እዩ። ከርከበት ልምዓት ማንጉስ ጽቡቕ ገስጋስ ኣመዝጊቡ ኣብ ፕሮጀክት ሕርሻ ከርከበት ልምዓት ማንጉስ ብምስፋሕ ምህርትን ምዕባይ ዝካየድ ዘሎ ጻዕሪ ጽቡቕ ገስጋስ የምዝግብ ምህላው ኣካየድቲ ስራሕን ሰራሕተኛታትን ገሊጾም ኣካየዲ ስራሕ ሕርሻታት ሰሜናዊ ምዕራብ ጋሽ ባርካ ኣቶ ገብረ ቃል ኣረንያስ ኣብ ዝሃቦ ሓበሬታ ፈተነ ማንጉስ ኣተባባዒ ውፅኢት ስለ ዝተረኸቦ ብሰፍሐ ንምልምዑ ይስራሕ ከም ዘሎ ብምጥቃስ ኣብዚ ግዜ እዚ ኣብ ከርከበት ኣብ 2000 ሄክታር ኣስታት 20,000 ተኽሊ ማንጉስ ለሚዑ ኣብ ጽቡቕ ደረጃ ከም ዝበጽሐን ፍረ ክህብ ከም ዝበቕዐን 5,000 ተወሳኺ ፈልስታት ንምትካል ድማ ምድለዋት ከም ተጻፈፈ ኣብሪሁ ኣካያዲ ስራሕ ፕሮጀክት ሕርሻ ከርከበት ኣቶ ገብረ ማርያም መሓሪ ብወገኑ ዲጋ ከርከበት ኣዋህሊልዎ ዘሎ ማይን ተዋዲድ ዘሎ ሕርሻዊ ትሕተ ቅርጽን ርሒብ ናይ ልምዓት ባይታ ፈጢሩ ብምህላው ምስቲ ከባቢ ዝስማዕማዕ ዓይነት ፍረታትን ናይ ቅብኣ ዝርእትን ብምጽናዕ ብሰፍሐ ንምልማዕ ቀዳምነት ተዋሂብዎ ይስራሓሉ ከም ዘሎ ሓቢሩ ብፍላይ ማንጉስ ጽቡቕ ውፅኢት ስለ ዝተረኸቦ ኣብ 2017 ብውሱን መጠን ዝተጀመረ ስራሕ ብዕቱብ ተታሒዙ ብቐጻሊ ይሰፍሕ ምህላው ኣረድዩ ሞያውያንን ነበርትን ብግዲኦም ዝካየድ ዘሎ ሕርሻዊ ልምዓት ብሓፈሻ ምስፋሕ ፍረታትን ናይ ቅብኢ ዘራእትን ድማ ብፍላይ እቲ ከባቢ ንልምዓት ማንጉስ ጡጥን ሱፍን ኣዝዩ ምቹእ ምዃኑ ዘረጋግጽ ከም ዝኾነ ብምሕባር ፕሮጀክት ሕርሻ ከርከበት ናይ ልምዓት ተመክሮ ዝድልብሉ ዕድል ፈጢሩሎም ምህላው ገሊጾም